ንሰብኡተን ኣስኒቐን፣ ንግሆ ተሲኤን ኣውፊረን፣ ምስኦም ኮይነን ዝውዕላ ዝነበራ። ያ፣ ግን ከም ወፅዓ ኣይኮነን። ኣነ ንገዛይ ዘበርክቶ እኮ ኣበርክቶ ናይ ገዛ እዩ። ወፅዓ እኮ ኣይኮነን። ህይወት እዩ። ድሕሪ ምቹእ ህይወት ኣለኒ ኮይኑ እኮ ኣብ ከምኡ ዓይነት ነገር ኣይምወረድኩን። ግን ሰብኣይ እንድሕር ዘይዕረፈ፣ ሰብኣይ እንድሕር ዘይጠዓሞ ኣነ ከዓ ክጥዕመኒ ይክእልን እዩ። ስለዚ ክልቴና እዩ ክጥዕመና ዘለዎ ኣብቲ ሓዳር። ሰብኣይ እንዳተወፅዐ ኣነ ኣሳፊሐ ዝውዕል ተኮይነ፣ እዚ እውን ማዕርነት ኣይኮነን። ምክንያቱ ነቲ ወዲ ተባዕታይ ተግድዕዮ ኣለኺ። እሱ ከዓ ከምኡ፣ እታ ጓል ኣንስተይቲ ድሕር እንዳተወፅዐ ስቕ ኢሉ ይውዕል ኣሎ ኮይኑ፣ እዚ ከዓ ማዕርነታዊ ኣተሓሳስባ የለን ኣብቲ ገዛ። መለክዒኡ ግን ፍቕሪ እዩ። ሕጂ እዚ ከምዚ ማዕርነት ክንብል ከለና ብዙሕ ካብኡ ድኸደ ነገር እዩ። እዚ እንታይ ክብል እየ? ማዕርነት ክብል ከለኹ ኣብ ርእሰ ውሳኔ ናይ ገዛይ ኣነ፣ ኣብ ገዛ ምግዛእ፣ ኣብ ንብረት ምምሕዳር፣ ኣብ ደቀይ ምርጫ፣ ኣብ ናይ ትምህርቲ፣ ኣብ ኩሉ ነገራት ማዕርነት። ማዕርነት ኣብ ገዛኻ እኮ ኣይሰርሕን እዩ። ሆነስትሊ ማዕርነት ቢሮክራቲክ ሲስተም ጥራሕ እዩ ዝጥቀመሉ። ፍቕሪ እዩ ብገዛኻ ዘመሓድር። ፍቕሪ እዩ በጃኽን ፍቕሪ እዩ ዘመሓድር ኣብ ስታይ። ማዕርነት እዩ ኢልክያ ንሓንቲ ጓል ኣንስተይቲ ዘይተፍቅረካ ጓል ኣንስተይቲ ማዕርነት እንድዩ ኣነ ወዲ ኮይነ ስኺ ጓል ኮይንኪ እሞ ክተፍቅርኒ ግድን እዩ ተዋሂብኪ ገለ ኢልካ እኳ ክተፍቅረካ ኣይትኽእልን ኢኻ። ስለዚ ማዕርነት ኣብ ገዛኻ ኣይሰርሕን እዩ። ማዕርነት ኣብቲ መሰላት እዩ። መሰል ከዓ ሕልና እዩ። ሕልና ከዓ ፍቕሪ እዩ ዝእዝዞ። ክንዲ ተፍቅሮ ኢኻ ንሰብ ትኸፍለሉ። ኣነ ኣብኡ እየ ዝብል። ሕጂ ኩላትና ድማ ንሕና ደቂ ኣንስትዮ ፈቃራት ኢና፣ ጨካናት ከማን ኣይኮናን። ብጣዕሚ ኢና ፈቃራት፣ እንተተጠቒምናሉ ብጣዕሚ ኢና ፈቃራት። ስለዚ እቲ ናይ ፍቕሪ ጎንና እንተተጠቒምናሉ ነቲ ሕብረተሰብና ብዙሕ ክንቅይሮ ንኽእል ኢና። ግን እንታይ ንምባል እየ መሲልኩም፣ እቲኦም ኣወዳት ኣብ ደገ ዘለና ተልእኾና ከዓ ትፈልጥዎ ኢኹም። ኣብዚ ደገ ዘለና ከምቲ ስድራኹም ትሕግዝዎ ንሕግዝ ኢና። ከምቲ ክትምርዓውዎ ኣብ ዓድኹም ኣብ ሓወቦታትኩምን ኣኮታትኩምን ዘለዎ ቦታ ክትምርዓው ትደልዩ ከምኡ ንደሊ ኢና። ኣብዚ ወሊድኩም ንሓንቲ ጓል ኣንስተይቲ ሓደ ቆልዓ ወሊድኩም ክልተ ቆልዑት ወሊድኩም ክትገድፍወን ከለኹም ንዓኣተን ኣብ ገዛ ኣደቂስኩም ናብ ካልእ ክትከዱ ከለኹም ብርግፅ እዚ እውን ምሻሎ ማዕርነት እዩ። ማዕርነት ገለ ዲስካሽን ኣይኮነን። ግን እዚ ንሓንቲ ጓል ኣንስተይቲ ጀነሬሽን ናይ ሓደ ሕብረተሰብ ንኸይቀፅል እዩ ተልእኹኡ። እዚ ከዓ ኣይባህልናን እዩ። ዓገብ ክንብሎ ይግባኣና እዩ። ሓላፍነት ክንወስድ ንደቅና እስታይ ርጡባት ከዓ ክንከውን ልዕሊ ዝኾነ ነገር እሙናት ክንከውን ሰብ ክኣምነና ኣብ ጎንና ዘሎ ክኣምነና ወድና ጓልና እቲ ምሳና ዝነብር ሰብ ክኣምነና ክኽእል ኣለዎ። ሕጂ እቲ ሕብረተሰብና ንዓና ሕጂ ኣብዚ ሳለየ ንዓና ሸጊሩና ዘሎ ደቂ ኣንስትዮ ምኔን ነብለና ዘሎ እንታይ ፌጥኪ ብዙሓት ሲንግል ማምስ ኣለዋ። ያ ጀጋኑ እየን ግን 100% ጥራሕ እየን ኣዴታት ክኾና ዝኽእላ ከይኑ ይከዳን እየን። ተልእኾአን ንሱ ጥራሕ እዩ። እግዚኣብሔር ኣምላኽ ክፈጥረና ከሎ ንሄዋንን ንኣዳምን ክልቲኦም ተዋሲቦም ቆልዓ ከምፅኡ ክገብር ከሎ ዕላማ ነይርዎ። ኣብ ስርሑ ከዓ ይጋገየን እዩ። ምክንያቱ ንሓደ ውላድ ኣቦን ኣደን ስለ ዘድልይዎ። ኣብዚ ደገ ንሪኦ ዘለና ምናልባት ንሕና ከም ደቂ ኣንስትዮ ክንሰርሓሉ ዝግብኣና ንምንታይ እየን ሲንግል ማምስ ኣብዚ ኮይነን ዘለዋ? ንምንታይ እየን ኣዋልድ ወሊደን ዝጥለማ ዘለዋ? ንምንታይ ደቂ ተባዕትዮ ይሃድሙ ኣለዉ ካብ ሓላፍነቶም? ንሳተን ከ መርዓ ኣይግብአንን ድዩ? ክፍቀራ ኣይግብአንን ድዩ? ክሕብሕባ ኣይግብአንን ድዩ? ንምንታይ ንሳተን ዩዝድ ይኾና ኣለዋ? ንምንታይ ከም ናቶም ጀነሬሽን መቐፀሊ ይዕበ ኣይዕበ ቆልዓ ጥራሕ ገዲፎም ምስ ዓበየ ክመፀና ኢሎም ይገድፍዎ ኣለዉ ነቲ ውላድ? በቲ ናይ መንግስታዊ በቲ መሰል ክነግረኪ ነዚ ጉዳይ እዚ እንታይ ይብሎ መሰል ማለት መሰል ደቂ ኣንስትዮ ኣብ ኤርትራ ጓል ኣንስተይቲ ዝወለደቶ ወይ ዓዲ ኣቦኡ ወይ ዓዲ ኣዲኡ ክወስድ ጤሳ ይፍቀደሉ እዩ። ካብ ካልእ ዜጋ ዝተወልደ ቆልዓ በዲኡ ዜግነት ኤርትራዊ ክወስድ ይኽእል እዩ። እዚ ሕጂ ማዕርነት እዩ። እዚ ሌጋሊ ማዕርነት እዩ። ሕጂ እዚ እዩ ትፍልልዩ ደሎ። ንኣብነት ኣብዚ ሓደ ወሊድልኪ ዝኸደ ሰብኣይኪ ከይድኪ ዓዲ ኣቦኡ ከይድኪ ኣብዚ ዓዱ ጤሳ ናይ እንዳቦኡ ክወስድ እዩ እንተልክዮም ጤስኡ ዝኽልክሎ ሰብ የብሉን። ሕጂ እንታይ እዩ ብዛዕባ ማዕርነት ግን ክንዛረብ ከለና ስኒ ከምዚ ሌጋል ነገር እዩ። ሕጂ let's celebrate ሎማዓንቲ ብዙሕ ፋይታ ንግበር። ሎማዓንቲ ብዙሓት ደቂ ኣንስትዮ ህይወተን ዝኸፈላ ኣለዋ። ብዙሓት ደቂ ኣንስትዮ በቃ ንምንታይ ፃዕሪ ዘካየዳ ኣለዋ ብድሕሪ እዚ ማለት እዩ። ብዙሓት ደቂ ተባዕትዮ እውን ሓቂ ንምዝራብ ብዘይ ቦታትና ነዚአን ኣዴታትና ዝበፅሕኦ መንገዲ ክንበፅሕ ኣይምኽኣላን ነይረን። እቲኣ ታሪክና ድበልኩ ከዓ ታሪክ ህዝባዊ ግንባር ፍሉይ እዩ። ታሪክ ኣዴታትና ፈዳይን ኮይነን ዝሰራሓ ምስ ዘየፍቀርወን ብፍቕሪ ኢለን ምስ ፀላኢ ኮይነን ናይ ፀላኢ ኣጀንዳ ዘፍረሳ ብነፍሰን ካብኡ ዝዓቢ መስዋእትን ፍቕሪ ሃገር የለን። ካብኡ ዝዓቢ ኤርትራዊነት ከዓ የለን። ስለዚ በዛ ኣጋጣሚ ነዘን ኣዴታትና ፕራውድ ኮይንና ክንዝክረን ይግባኣና እዩ። ክንደይ እውን ኣለዋ ንሃገረን ኢለን ውላድ ክሓቁፋ ዘይበቕዓ፣ ህይወተን ፍቕረን ኩሉ ነገራተን ውላደን ማህፀነን ነዚ ሃገር ዝሃባ ኣዴታትና ኣለዋ ብዙሓት። ስለዚ ነዚአን ክንዝክረን ይግባኣና እዩ። Thank you። ኩሉ ግዜ ብሉፅ ሓሳብ ፍረይ። ሕጂ እንታይ ኣሎ መሲልኩም ጋይስ፣ ኣብ ሰበይቲ ንሰብኣይ ኢላ እያ ተፈጢራ። በቃ ባይብል ኣብ ቆሮንቶስ ኣለኩም ተንብቦ ትኽእሉ ኢኹም። ሰበይቲ ንሰብኣይ ኢላ እያ ተፈጢራ። ሰብኣይ ኣይኮነን ንሰበይቲ ኢሉ ተፈጢሩ፣ ሰበይቲ ንሰብኣይ ኢላ እያ ተፈጢራ እዩ ዝብለና። ማዕርነት ኣብ ናይ ሓበሻ ኣይሰርሕን እዩ። ኣብ ሓዳር ኣነ ይድግፎን እዩ ማለት ሲ ኣይኣምነሉን እዩ። ኣድላይስ ኣይኮነን ኢለ እየ ዝኣምና። ኦኬ፣ ኣብ ሲስተም ክንኣቱ ክንሰርሕ፣ ማዕሪኦም ክንሰርሕ፣ ኩሉ ክንሳተፍ፣ ኢንተግሬት ክንገብር፣ ያ ኢትስ ኦኬ። ካልእ ነገር ግን ንምንታይ ኣነ ክሳይ ይገብር ምስ ሰብኣይ ማዕረ ክኸውን ይፅዕር? ንምንታይ? ዋይ ኣገዳሲ ይኮነን። ናብ ነፍሰይ ዘይሰርሕ ኣነ ካብ ምስኡ ኮምፒቲሽን ዝገብር ነፍሰይ ዘይሰርሕ ኣነ ኣይኣምነሉን እየ። ኣብዚ ምስ መፃኹ ፈሊጠዮ ኣብ ኤሮጳ ኣይኣምነሉን እየ። ኣድላይ ይኮነን ኣብ ሓዳር ኢለ እየ ዝኣምን። ኣይሰርሓሉን እየ ከዓ። ሰብኣይ ከዓ ክሽነ ክኣቱ የብሉን። ሰብኣይ ክቡር እዩ። ክሽነ ክኣቱ የብሉን። ካልእ ነገር ክሕግዘኒ ይደሊ እየ ኣነ ሰብኣይ። ካልእ ነገራት ስቤዛ ገብረለይ፣ መኪና ገይሩ ገለመለ ቆልዑ ከዛውረለይ ኣይሶኬ። ክሽነ ፎርሙ ይኮነን ሰብኣይ ክሽነ ኢለ ዝኣምን። ዝናተይ ሕጂ ኣይፈቱን እየ። በቃ ኩሉ ነገር ዝታት ማለት እዩ፣ እንጀራ ምልዋ። ኣስቤዛ ምግዛእ እኮ ማዕርነት እዩ። እንታይ ክትገብር? ፅንሒ ሳሊ፣ ሳሊ። ሳሊ። ናተይ ኣነ ዝዛረብ ዘለኹ፣ ናተይ ዝዛረብ ዘለኹ ካልእ ሰብ ኣይኮንኩን። ፎርሙ ይኮነን ክሽነ፣ ፎርሙ ይኮነን ምልዋስ፣ ፎርሙ ይኮነን ቡን። ፎርሙ እውን ኣይኮነን ኣስቤዛ ክገዝእ ወዲ እኮ ነውሪ እዩ። ብዓድና እኮ ይገዝእን እዩ ሰብኣይ። ኖ ኖ፣ ኣብዚ ኖርማል እዩ፣ ኤሮፓ ኖርማል እዩ። ኖ ኖ፣ እሞ እታ ማዕርነት ኣትኣፍትና ዘላ። ሳሊ ፅንሒ ፅንሒ። ኣቲ ሳሊ ፅንሒ እንዶ። ሳላ ሓተይ ሓንሳብ ፅንሒ። ጓል ሱዳን፣ ሰብኣይሲ ክሽነ እንተኣትዩስ ሕስረት እዩ እምበር ክብረት ኣይኮነን ኢልኪ። ኖ ኖ፣ ፎርሙ ይኮነን ኢለ። እወ ሕስረት ኢልኪ እውን ምሳዕ ደሓነይ ፀገም የብሉን። ኣይበልኩን። ሕጂ ሕስረት ኣይበልኩን። መጀመርታ ድሕር ኣይበልኩን ትብሉ ኮንክን ዝበልክዮ እዚኣ ምሳይ ሕስረት ዝብል ቃል ኣይተዛረብኩን ኣነ። ኢና ደሓን ፍጹምሲ ክኣቱ የብሉን በሃሊት ኢኺ ምሽ ዶ? እወ። እዞም ኣብዚ ዘለዉ ኣወዳት ግን ሕጂ ንኣብነት ንግደፎ፣ ናብቲ ሓውና ኣብዚኣ ንህለ ምሳና ናብቲ በይኑ እዩ ዘሎ ንበል፣ ሰበይቲ የብሉን ኣዲኡምሲ የላን በይኑ እዩ ዝቕመጥ። እዚ ሰብ እዚ ግን ክሽነ ኣትየ ኣይበልዕንን ዶ? መን ክሰርሓሉ ዳ? ዋ። ርኢኺ? ሰሪሑስ ይኽእል እዩ ማለት እዩ። ክሰርሕሲ ፀገም የብሉን ማለት እዩ። ዓቕሚ እዩ። ኣብቲ ክሽነ ሓሊፉስ ክሰርሕ ይኽእል እዩ ምሽ ዶ? ኦፍኮርስ ጥሙ ዳ ክሓድር። እሞ ሰበይቱ ከላኸ እንተገሻ እንድሕር ሓሚማ እንድሕር ተፀጊማ ኸ ሰሪሑ ከብልዓ ወይ ሰሪሑ ክበልዕ ከ ሕስረት ኢልክዮ ወይ ምስ ማዕርነት ኣይቁፀርን እዩ ማዕርነት ኢልካ? ገዚ የብላ። It's okay. ሓደርክን። ፀገም እንታይ ድዩ ኣብ መስመርካ ሕማቕ ኣብ ዘለዎ ኣብ መስመር ኣይትኸውን እያ፣ ጡይ ጡይ እያ ትብል። ኣነ ከምዛ ኣይፍተወንን እዩ። ባይ ዘ ወይ እዚኣ ሓፍትና እዚኣ እትያ ፅንሐት ፍረ ሰውራ ዝበለታ ቃል ሓንቲ ደስ ትብለኒ ነገር፣ ማዕርነት ኣብ ገዛኻ ኣይሰርሕን እዩ ዝብል፣ እናቱ ተዝብላ ደስ ትብለኒ። እናቱ ከማን ክብላ ዝኽእል ዓይነት ሰብ እዩ ማለት እዩ። ኣነ መጀመርያ ነገር ኣብ ውልቃዊ ናተይ ሓዳር እየ ተዛሪበ፣ ናተይ ኣብ ኣካይዳ እየ ተዛሪበ። ንሰብ ግበር ዘይኮንኩን ኢለ ኣብ ናተይ ኣካይዳይ 9 ዓመት 10 ዓመት ገይረ ወላ ሓንቲ ሰብኣይ ክሽነ ኣትዩ ይፈልጥን እያ ኔቨር። እኮ ተዛረብክዮ ፅቡቅ እዩ። እንታይ ድመስለኪ ንስና ሓሳብ እዩ ጓል ሱዳን ዓይነና። ግድን ክሽነ ድምፅኽስ ብጣዕሚ ይረባሽ ይህሉ። እንታይ ኩሉ ግዜ ክስታይ ተኣትዎ ዘለኹ ስራሕ ኣብ ኩሉ ስራሕ እያ። እዛ መዓልትና ክትብሊ ከማን ስኒ ክሳይ ክትገብሪ ግበአኪ ነይሩ። ስራሕ ኣላ። ኤኒወይ ግን እንታይ መስለኪ ፅቡቅ ሕራይ እንታይ መስለኪ ጓል ሱዳን ዓይነይ፣ እታ ዕዳጋ ምግዛእ ወላ ንባዕላ ሲ ወዲስ ኣይገዝእን እዩ። በቃ ዕዳጋ ሲ ኣይከይድን እዩ ወዲ፣ ነውሪ ክገዝኣለይ ኣስቤዛ ምሽልኪ እዚ ዝኾነ እምበር ኢሎም መዓንቲ ምስ ማዕርነት ኢንክሉድድ ዝኾነ እዩ እዚ ትብልዮ ዘለኺ። ማዕርነት ዘይኮነ ሓገዝ ምሕጋዝ። ኣበይ ተፃሒፉ? ኣበይ ተፃሒፉ ከምኡ? ሓገዝ እዩ እዚ፣ ይሕግዛ እዩ ዘሎ፣ ተረዲእክን? እቲ ትብልዮ ዘለኺ ግን ወዲ ናይ ዓድና ከምኡ ይገብርኒ፣ ከም መሰውእት ናይ ዓድና ምሽ ትብሊ ኣለኺ። ወዲ ናይ ዓድና ከዓኒ ስቤዛ ከይዱ ኣይገብርኒ፣ ነውሪ ነውሪ። ይሸይጥ ከይዱ ከዓኒ ኮሚደረ ተለዎ ይሸይጥ ደኣ እምበር ኣነ ኣብቲ ሃገረሰብ ናይ ዓድየ ምን ነውሪ ኢልኪ? ኣቦይ ኣነ ብዘይ ፍሩታ ኣትዩ ይፈልጥኒ ገዛ። ምን ኢልኪ ኣባኺ ነውሪ? ሱዳን ይፈላለ እዩ ተዓባብያና። ምስ ባህልና ግን ኣይከይድን እዩ ዝትብልዮ ዘለኺ። ያ ምስ ባህልና ኣይከይድን እዩ። እኮ ፍሩታ ተምፅእ እንታይ ፀገም ኣለዎ? ኖ ኖ፣ እሞ ሓደርክን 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 ብሩኻት፣ ኣንተን ሓደርክን። ኣቦ ይብለኩም ኣለኹ፣ ኔቨር ብዘይ ፍሩታን ገለን ኣትዩ ይፈልጥን ገዝኡ። ፈትኸውን ነዛ ነብሲ ክብል ገዚኡ መፂ ኸውን ኣቦ ክዳ ፍሩታ። ነብሱ ንደቁ እምበር ንደቁ እምበር ምስኪና። እስኪ ድሓን ሓንሳብ ሓንሳብ ምሸት ምስኪና ዋ። ምሸት ወላ ገለ ከፍተልክን እሞ ሽዑ ክትካትዓ ሎሚ ናይ ሰላም ኣሕዋት፣ ከመይ ሓዲርኩም? ሰላም። ሰላም ረባሽ ሎ ድምፅኺ። Orion TV. Orion TV. ሰላም ክቡራት ተዓዘብትና፣ እዚኣ ሓዳሽ ቻነል እያ፣ ሞራሄል ቲቪ ከኣ ትበሃል። ስለዚ ናትኩም ደገፍ ከድልየና እዩ። ላይክ፣ ሼር፣ ሳብስክራይብ፣ ኮመንቲ ሓጋዚና እዩ ንዓና። ብፍላይ ኣብቲ እንገብሮ መደባት ኮመንቲ እንድሕር ጽሒፍኩም ክትመኣዘኑና ትኽእሉ ኢኹም። ስለዚ ብሃንቀውታ ክንጽበየኩም ኢና። ላይክ ግበሩ ያ ጀማዓት ኣልኬር፣ ሼር ግበሩ ያ ጀማዓት ኣልኬር፣ ሳብስክራይብ ግበሩ። እታ ቃጭል ከኣኒ ጭው ነብላ ያኺ፣ ኬፍ ኣለዋ ያኺ። ኣተባብዑና። Orion TV.